መጋቢ ሃይማኖት ተቀሽኺ ዳኑ አምባሳደክ ለካ በዓል ድርብ ግርማ ነብርደክ ለካ ፈጣን ንጽድቅ ጥምጣማ ሓርማዝ ደክ ለካ ሓያል ወታደር እምነት ዝነቀሉ ፍጹም ዘይደራደር ምን ይዝብለካ ምን ኸትምሰል ንሓጢያት ነቂስኻ ብሒርካ ተፍርስ ግራት እግዚአብሔር ደደጊምካ ተሓርስ አምላኽ ዝሃበካ ጸጋ መንፈስ ቅዱስ ተጸይሩ ዝመጸ ብመስቀልካ ትዳብስ ሓርበኛ ሃይማኖት ቀሽኺ ዳኑ ቀሲስ ዓይኑ ዝዓወረ ዓይኑ እንትበርህ በዓል ብሱል ህሊና ንኩሉ ዝርሕርሕ ሙግሊ ዶሚ ብኢድኻ ተሓጽብ ጸለእትኻ ባዕቕልኻ ተብሎም ስግብግብ እምነቱ ተሪር ቃሉን ዲያብሎስ ዝመትር ኣይረኣኹም እንዶ እንትፍወስ ዕውር ጽድቅ ጓናጺፉ ንሓጢያት ዝፍሕር ወለቕ ዘለቕ ዘይብል ስውኸቱ እውን ተሪር ወለቕ ዘለቕ ዘይብል ስውኸቱ እውን ተሪር ነጋቢ ሃይማኖት ተኸብረቦ ፍጽምቲ እምነቱ ሓቂ ዝጎልብቦ በአምላኹ ድርድር ዘይፈልጥ ትበተኽ ማዓንጣን ሓቂ ዝጭብጥ ንሓቂ ሰዊኹ ዘይጸግብ ትጅግና ሓርበኛ መጋቢ ሃይማኖት ትዕጉስ ሓርበኛ ጽባቆ ሓቂ ሕላጎቱ በተኽ ሕሸት ዘይፈቱ ስለ ክብረ አምላኽን ሓቂ ዘውፃእ ኩዒቱ ይተኣሰር ኢሎም ኣብ ጸልማት ደልሃመት አምላኽ ቅዱሳን ዝወልዕልካ ብርሃናት ኣድኒቀያ ሞይተ ታኽብር ትዕለት ሰንድያ ነይራ ወላ ሰንበተ ሰናብት خندي خيچكنو يودو يتأثر محاورو تتحيزو بصيحو أخمت بدياولس تأثيرو كفنت صح بچنقت بمسقل خاتفوتيحو رئينا يا امنت يتأثر يولخا رسي عمو مخانخا أبوتم دخاتات كندي زالموتو أبو مها قمز نبر سيطان تأثيرو بتحاقواس كسراسر ازيري إخادو يبهالي التأثر ازيري إخادو يبهالي التأثر نجابي ሃይማኖት ማዓንጡ መሪግ ስለዚ እምነቱ ብማዕደ ዝበርር ጅግንነቱ ፍሉጥ እቲ ዕጡቕ ሰብኣይ ኹርዓት ተዋህዶ እንኳዕ ኾንካ ኣቦይ ዕንቁ ባሕሪ ዶ ክብለካ እቲ ዝኸበረ ኣባቴ ዋይ ሕልፊ ኢኻ ንዓይ ካብ ኩሉ ትሕረ ኣብ ገንበን ባሕሪ ዝበቐለ ለምለም ስብኸተ ወንጌልካ ንዓለም ዘገርም ከምቲ ኣፍ ገረብ ዝበቐለ ሳዕሪ ለሚዑ ሸዊቱ ብዙሕ ፍረ ዘፍሪ ከምኡ ኢኻ ኣቦይ ቃላትካ ካብትኻ ዝበልዕ መኺርካ ምዒድካ ዝደንደነ ልቢ ተስምዕ እወ መኺርካ ምዒድካ ዝደንደነ ልቢ ተስምዕ ዝወደቐ ዝነጠኒ ባኣቱ ጋር ንላእተይ ተኣርመለይ وسبحات لإግዚአብሔር ወለላይቱ ድንግል ወለመስቀሉ ኩር ይተአኮት ወይተሰባስሙ ለአምላክ አባዊነ በኩል ጊዜ ወበኩል ሰዓት ለዓለም ወለዓለም አሜን